ኢለይ ስየ ሓውና ወዲ ሩባና ተሓጋገዝ ኢለ ኢድካ ብል ላርክቦኒ ጅግና። ሰላም ክቡራትን ክቡራንን ተኸታተልትና፣ ሎሚ እነቕርቦ ትሕዝቶ መቐጸልታ ናይቲ ኣብ ዝሓለፈ ግዜ ክልተ ፍሉጣትን ህቡባትን ኣሳእል ናይ ስዉኣት ኣብ ከመይ ኣጋጣሚ ከም እተሳእላን እቶም ኣብተን ኣሳእል ዘለዉ ተጋደልቲ ኤርትራ ናጻ ንምግባራ ዝተቓለሱን እቲ ሓደ ኣብ ግንባር ጊንዳዕ ከባቢ ደንጎሎ ኣብ 1991 ክስዋእ እንከሎ፣ እቲ ሓደ ድማ ናጽነት ርእዩ። ቀጺሉ እውን ህይወቱ እናመርሐ ኣብ ወራራት ወያነ ከም መራሒ ብምዃን መኪቱ። ዓሚ ኣብ ሰነ 2021 ድማ ብምኽንያት ከቢድ ሕማም ተሰዊኡ። እዞም ክልተ ስዉኣት ኣብ እዋን ቃልሲ ንናጽነት ሓያላት ተዋጋእትን ተባዓትን ምንባሮም፣ ምስ ክልቲኣቶም ኣብቲ ቃልሲ ዝነበረ ብጻዮም ተጋዳላይ ሰመረ ሃብተኣብ ምስክርነቱ ሂቡ ነይሩ። ኣብዚ ዘለናዮ ግዜ ኤርትራውያን ዘይኮኑ ንብዙሕ ኣሳእል ናይ ኤርትራውያን ተጋደልቲ ናትና እዩ እናበሉ ንዘይታሪኾም ታሪኾም ከምስሉ ዝፍትኑ ኣለዉ። ብፍላይ ወያነን ኮራኩሩን ኣብዚ ከምዚ ተግባር እዚ ተዋፊሮም ንገድሊ ህዝቢ ኤርትራ ንምብራዝ ኣሳእል ተጋደልቲ ብሓፈሻ ናይ ህዝባዊ ግንባር ድማ ብፍላይ ብምስራቕ ከታልሉን ታሪኽ ክብርዙን ካብ ዝጅምሩ ውሑድ ኣይገበሩን። ብኸምኡ ምኽንያት ድማ ኢና ነዘን ኣሳእል ናይ መን እየን ብምባል ኣብ ዝሓለፈ ግዜ ቀዳማይ ክፋል ትሕዝትኡ ኣቕሪብናልኩም ዝነበርና። ሎሚ ኸኣ ካልኣይ ክፋሉ ሒዝናልኩም ቀሪብና ኣለና። ተጋዳላይ ሓሰን መሓመድን ተጋዳላይ ጸጋይ ተወልደን እዮም ኣብዘን ፍሉጣት ኣሳእል ዘለዉ። ሓሰን መሓመድ ምስ ብጻዩ ተጋዳላይ ደበሳይ ኣብ ግንባር ጊንዳዕ ኣብ ውግእ ናይ ደንጎሎ እናዋግኡን እናተዋግኡን እንከለዉ ብጸላኢ ምስ ተሃርሙ ግን ከኣ መሃረምቶም ዘሰንክል ስለ ዘይነበረ ምስ ውዑይ ደሞም ህራሞም ሸፊኖም ምውግኦም ክቕጽሉን ንብጾቶም ክኣልዩን እንከለዉ ዝተሳእልዋ ፍልጥትን ህብብትን ስእሊ እያ። እዛ ትርእይዋ ዘለኹም እያ እታ ስእሊ። ካልእ ድማ ዓሚ ብምኽንያት ሕማም ዝተሰውአን ኣብ ግዜ ሓርነታዊ ቃልሲ ፈለማ መድፋዓጂ RPG ደሓር ከኣ መራሒ፣ ኣብ ወራራት ወያነ ከኣ መራሒ ኲናት ኮይኑ ጅግንነት ዝፍጽም ዝነበረን ኣብ ግንባር ጊንዳዕ መድፋዓጂ እንከሎ ሓደ ብጻዩ ብናይ ጸላኢ ጥይት ርእሱ ምስ ተሃርመ RPGኡ ኣቐሚጡ ንብጻዩ ሓዚሉ ናብ ቀረብኡ ውሑስ ቦታ ከጉዕዞ እንከሎ ዝተሳእላ ዓባይን ታሪኻዊትን ስእሊ እውን ኣላ። እቲ ንብጻዩ ሓዚሉ ዘሎ ስዉእ ተጋዳላይ ጸጋይ ተወልደ እዩ። እታ ስእሊ ድማ እዛ እትርእይዋ ዘለኹም እያ። ብዛዕባ እዘን ኣሳእል ድማ ኢና ኣብ ዝሓለፈ ተናኺፍናየን ዝነበርና። ከምቲ ኣብ ዝሓለፈ ዝበልናዮ፣ ስድራ ቤት ስዉእ ሓሰን መሓመድ ስለ ዘይረኸብናዮም፣ ኣብ ዝረኸብናሉ እዋን ብዛዕባ ስዉእ ወዶም ከዕልሉና ክንፍትን ኢና። ዝሓለፈ ቅነ ግን፣ ስድራ ቤት ስዉእ ጸጋይ ተወልደ ናብ ዝርከብሉ ሕምብርቲ ዝተባህለ ዓዲ ብምኻድ፣ ምስ ብጻዮምን ሓብቲ ስዉእን ካብ ዘካየድናዮ ቃለ መሕትት ኣቕሪብናልኩም ኔርና ኢና። ሎሚ ኸኣ ምስ ወዲ ስዉእ ክብሮም ጸጋይን ካልኦትን ዘካየድናዮ ዕላል እዩ ክህልወና። ሰናይ ምክትታል እናበልና ኸኣ፣ ከምዚ ዝበለ ንሓቅነት ዘረጋግጽ መደብ ምእንቲ ናብ ኩሉ ግዱስ ኤርትራዊ ክበጽሕ፣ በብዘለኹሞ ብቐንዱ ሳብስክራይብ ክትገብርዎ፣ ከምኡውን ሼርን ላይክን ብምግባር ክትዝርግሕዎ፣ እንተኽኢልኩም ድማ ኣብ ዝተፈላለየ ማሕበራዊ ሚድያ ማለት ሶሻል ሚድያስ ገለ ክፋሉ ቆንጪልኩም ክትዝርግሕዎ ምስ ናይ ኣኽብሮቱ ክንሕብር ንደሊ። ብፍላይ ሳብስክራይብ ምግባር ንዓና ምትብባዕን ሓገዝን ስለ ዝኾነ ኸኣ ነዛ መደብ ዝተኸታተለ ዘበለ ሳብስክራይብ ክትገብርዋ ንምሕጸን። ኣዳላውን ኣቕራብን ናይዚ መደብ ብጻይኩም ኤፍረም ግደ ምስ ብጾተየ። ሃየ በሉ ናብቲ ትሕዝቶና ብሓባር ንስገር። ለይለይ ስየ ሓውና ወዲ ሩባና ተሓጋገዝ ኢለ ኢድካ ብል ላርክቦኒ ጅግና። ክቡራትን ክቡራንን ተኸታተልትና፣ ሕጂ ድማ በዓልቲ ቤቱ ንስዉእ ጸጋይ ተወልደ ኢና ኣብዚ ዓዲምናያ ዘለና። ወይዘሮ ጸጋ ገይረሱስ ትበሃል። ስዉእ ጸጋይ ኣብ ዕለት 5 ወርሒ 6 2021፣ ማለት ሰነ 2021 ዓመቱ ገይሩ ኣሎ። ሽዑ እዩ ተሰዊኡ። እስከ እንታይ ኮይኑ እዩ ተሰዊኡ? ዓሚ እዩ ተሰዊኡ? እወ፣ ዓሚ ተሰዊኡ፣ ሓሚሙ። ብሕማም እዩ ተሰዊኡ? እወ፣ ሓሚሙ። ምኽንያቱ ሲ ኦችቫይረል ሕክምና ይኸይድ እዩ። ይኸይድ ይመላለስ፣ ኦችቫይረል እንዳሉ ኣታሊሎም ጸኒሖም ማለት እዩ ብመድሃኒት። ደሓን፣ ቢሉ ቢሉስ ብሕማም እዩ ተሰዊኡ? ብሕማም እዩ፣ ብስኮጅ እያ ተሰዊኡ። ኣብዛ ጎረርኡ ነይራቶ ስኮጅ። ካብኡ ምስ ሰምሰበለ፣ ምስ ማዕበለ ንሳ ታሕቲ ወሪዳ ኣብዛ ናይ ላልሽ፣ ኣብኣ ወሪዳ ነታ ናይ ላልሽ ተኩሻታ ማለት እዩ። ካብኡ ቆስጢ ዝበሃል ስታይ ሕማም ሒዝዎ ብኡ ገይሩ ተሰዊኡ ማለት እዩ። ስለዚ ከምዚ ክትብልዮ ዝጸናሕኺ ብሕማም እዩ ተሰዊኡ ዓሚ ማለት እዩ። ብዛዕባ እዛ ስእሊ ኣዕሊሉ ክፈልጥ ዶ ጸጋ? የዕለኒ እዩ። ብዙሕ ገይሩስ የዕለኒ እዩ። ቀደም ሕጂ ኣብ 2010 ሕጂ ጋዜጣ ወፂኣ ነይራ። እዚኣ እኳ ኣኪቡ ነዞም ቆልዑ ማለት እዩ። እዚኣ ናይ መን እያ ኢልናስ፣ ናትካ ናትካ ኢልና ዋላ እዞም ቆልዑ እዚኣተን ዝክራ ኾና፣ ርስዖ ኾነ። እምበር ንሃይ ጸጋይ ምዃኑ ጽቡቅ ገይሩ ይልዕለኒ። እንታይ ይብለኪ ነይሩ ብዛዕባ እዚ እዚኣ ስእሊ? ናተይ እያ፣ ኣብ ፈንቅል። ዋላ ሒዘዮ ክወርድ ከሎስ ከም በዓል ካሜራ ጠጠው በል ሓንሳብ ሓንሳብ፣ ኣታ ግደፈና እስኪ በጃኻ ኢለካ፣ እስኻ ህስዩ ኢለስ፣ ዋላ ፈጺገ ዝኸድኩሉ መዓልቲ ሰዓታትሲ ነይሩ እዩ። ሕጂ ኣብኣ ነይራ ቢንቶ፣ ኣብኣ ከእትዎ ይድቀዳደም ነይረ እዩ ድብል ሕጂ ጸጋይ። ሰኣላይ ግን ጽናሕ ኢልዎ ማለት እዩ። እቲ ሰኣላይሲ ጽናሕ ጽናሕ ክስእለካ ኢሉ ጠጠው ኣቢሉኒ። ኣነ ኸዓ ነቲ ውጉእ ክሕክሞ ስለ ዝደለኹ ክሳይ ኣቢለ ገለ ኢሉ ጽቡቅ ገይሩ ተሳኢሉ እዩ። ንሳ ምዃኑ ስዒልልና እዩ። ኣራይ። ለይለይ ስየ ሓውና ወዲ ሩባና፣ ተሓጋገዚ ደኢካብል ላርክቦን ጅግና። ክቡራትን ክቡራንን ተኸታተልትና፣ እዚ ነካይዶ ዘለና ቃለ መሕትት ብምኽንያት 20 ሰነ መዓልቲ ሰማእታትና እዩ። ሕጂ እውን ሓደ ጋሻ ክህልወና እዩ፣ ንስዉእ ተጋዳላይ ጸጋይ ዝፈልጥ። ብዛዕባ እዛ ስእሊ እውን ክንዛረበላ ዝጸናሕና፣ እሱ ኣፍልጦ ስለ ዘለዎ ብዛዕባ ከዕልለና እዩ። ተጋዳላይ ገብረሃንስ ሃብተንድራስ፣ ሳጉኡ ኸኣ ዓብለል እዩ ዝፍለጥ። ኣብ 1983 እዩ ተሰሊፉ። ሌላኹም ምስ ጸጋይ መዓስ እዩ ዓብለል? ሌላና ምስ ጸጋይ ተወልደ በራኺ ኣብ 1988 እዩ። ኣጋጣሚ ኣነ ንድሕሪት ካብ ውሽጢ ድፋዓት ንድሕሪት ዝወረድኩሉ ግዜ ጸጋይ ሽዕኡ መጺኡ ካብ ታዕሊም ንኣሃዱ መኽዘን ሰራዊት 85 ምስ ተመደበ ኣብዚ ኣሎ ዓብለል ምስ በልዎ ደልዩ ንዓይ ኣብቲ ቦታ ረኺብኒ። ቅድሚኡ ብዙሕ ሌላ ዕሙቕ ዝበለ ኣይነበረናን። ደልዩ ምስ ረኸበኒ ግን ኣነ ከምዚ ኢለ እየ፣ ኣነ ሓዊ ሃብታይ እየ፣ ወዲ ቀሺ ተወልደ፣ ወዲ ቀሺ በራኺ እየ ኢሉኒ። ኣነ ኣብኡ ምስኡ መጺኤ ምስኡ ውዒለ ኣብቲ ዝነበሮ ቦታ ከይደ፣ ካብቲ ዝነበሮ ቦታ ድማ ኣብቲ ቦታይ ወሲደ ምሳይ ብሓደ ውዒልና። እቶም ተዓለምቲ ሽዑ ነናብ ቦታኦም ይኸዱ ስለ ዝነበሩ ኣፋንዎ ኣምጻዮ ተጋሻ። ፈልጠካ ጸኒሑ ማለት እዩ። እሱ ሓቲቱ እዩ ረኺብኒ ንዓይ ሽዑ። ኣብዚ ኣሎ ምስ በልዎ ብዕላል በቲ ወረ በቲ ዕላል ሓቲቱ ኣብኡ ከም ዘለኹ ረኺቡ፣ ደልዩ ንዓይ ረኺብኒ። ሽዑ ነዊሕ ዕላል ኣዕሊልና። እቲ ዘዕለልናዮ ሽዑ ግዜ ብዛዕባ ስድራ ቤትን ብዛዕባ ኣሰላልፍኡን ጥራይ እዩ። ሕጂ እከለ ኣበይ ኣሎ ሃብታይ፣ ኣበይ ኣሎ ወልደንሳኤ ኢለ ምስ ሓተትክዎ፣ ኣነ ብዙሕ ናቶም ታሽዋ ኣይረኸብኩን። ሓደ ግን ኣብ ክፍለ ሰራዊት 70 ከም ዘሎ ፈሊጠ ኢልኒ። ድሕሪኡ እሱ ምስ ነገረኒ ሽዑ ንሃብታይ ከይደ ኣብቲ እንዳ 70 ዝነበረ ምስኡ ተራኺብና ከምዚ ዝኣመሰለ ሰብ መጺእካ ኣሎ፣ ደሊኻ ክትረኽቦ ከኣል ገለ መለ ኢለ ሽዑ መራሒ ኢሉ ነይሩ። ካብዚ ይጅምር ሌላና ምስ ጸጋይ። ኣሕዋቱ ተጋደልቲ ነይሮም እዮም ንጸጋይ? ክልተ ተጋደልቲ ኣለዎ። ቅድሚኡ ዶ ተሰለፉ ድዮም? እወ፣ ቅድሚኡ ቀደም ገዳይም እዮም። ምስ በዓል ሃንፈሎም ተኽለ፣ ኣብ ከባቢ ሰብዓታት፣ 78 ክሳብ 80 ዘሎ ዕድመ ዝተሰለፉ እዮም። ገዳይምን ዓበይትን እዮም ንሶም ማለት እዩ። ሕጂ ኣብዚ እዩ ሌላና ምስ ጸጋይ እቲ ቀንዲ ርክብና ማለት እዩ። ድሕሪኡ ንሱ ኩሉ ነገር ኣዕሊልኒ፣ ኣብ ዓዲ ከምዚ ዝኣመሰለ፣ ከምዚ ዝኣመሰለ ኢሉ ምስ ኣዕለለኒ፣ ንዓይ እቲ ዘዕለለኒ እንታይ እዩ? ሽዑ ዘዕለልናዮ ብዛዕባ ስድራ ቤት፣ ብዛዕባ ዝምድና፣ ብዛዕባ ሕውነት ቅድም እዩ። ኣዕሊልና ቅድም። ዳሕራይ ኣብ ክፍለ ሰራዊት 85 ምስ ተመደበ ድማ ሓንቲ መዓልቲ ኣብ ኣነ ብዓዲ ዕለ ክቐርጽ ከለኹ፣ ጸጋይ ከኣ በዛ ሕጂ ደንጎሎ ትብል ጽሕፍቲ፣ ሰምሃር ትብል፣ ደንጎሎ ትብል፣ ንማይ ደንጎሎ ትቑርጽ እታ ናይ ማይ ደንጎሎ፣ ኣብኣ ከኣ እንዳቆረጹ ከለዉ፣ ኣነ ብዓዲ ዕለ መጺአ፣ እሱ ድማ ኣብ ጸጋይ ኣብኣ ተራኺብና። ሕጂ ጸጋይ ሽዑ እንታይ ኢሉኒ፣ ኣነ ኣብኣ ተራኺብኩም ኣብኣ? ኣብኣ ተራኺብና። ክልቴኹም ከኣ ንመጥቃዕቲ ናይ ባጽዕ ዲኹም ትኸዱ ዘለኹም? ንባጽዕ ከድና። ኣብ ናይ ፈንቅል ማለት እዩ። ኣብ ናይ ፈንቅል፣ ናይ ፈንቅል ስርሒት። ሕጂ ጸጋይ ንግንባር ጊንዳዕ ገጾም ኣምሪሖም፣ ንሕና ድማ ንበዓል ደጎሊ ገጽና ቀጺልና። ንታሕቲ ወሪድኩም። ሕጂ ጸጋይ ይርእየኒ ከም ዘሎ ኣነ ክርእዮ ኣይደለኹን፣ ምኽንያቱ ኣነ ተሰዊኤ ወይ እሱ ተሰዊኡ መታን ሽሙ ከይንብል ኣብቲ ግዜ እቲ ከምኡ እዩ ነይሩ። ክርእየኒ ኣይደለኹን። ሕጂ ጸጋይ ምስ ረኣየኒ ግን ንዓይ መጺኡ እንታይ ደኣ ኮንካ ኢሉኒ። ዋእ ጸጋይ ክትርእየኒ ኣይደለኹን ኣነ። ምኽንያቱ ኣብ ኲናትሲ፣ እዚ መስርሕ እዚ ክትርእየኒ ክርእየካ ስለ ዘይደለኹ እየ ኣነ ርእሰይ ኣድኒነ ወይ ድማ ካባኻ ክወልደድ እየ። ኖኖ ከምኡ ይትበል ጥራይ ብዓወት ተራኽበና ኢሉኒ። ንሳቶም ቀጺሎም ንሕና ድማ ቀጺልና ማለት እዩ። ክልቴኹም ከኣ ናጽነት ኣትዩ ማለት እዩ። ናጽነት ተረኺብና ኣብ ሕጂ እዛ ስእሊ ኣብኡ እያ ተጓንፍ ዘላ ብድሕሪ ማለት እዩ። ሕጂ እዛ ስእሊ እዚኣ ብድሕሪኡ ንዓይ ጸጋይ ከም ዝተሳእለ ኣይነገረንን፣ ዋላ እውን ሽዑ ናይ ስእሊ ኣድሆ እውን ኣይነበረን። ኣጋጣሚ እዛ ስእሊ እዚኣ ኣነ ኣብ ቤት ጽሕፈት እየ ዝረኽባ። ኣብ ቤት ጽሕፈት ናይ ደቀምሓረ። ብምኽንያት መዓልቲ ሰማእታት ተዘርጊሓ ኣብታ ቤት ጽሕፈትና መጺኣና እዛ ስእሊ እዚኣ። መዓስ እያ እዚ? ከባቢ መዓስ መስለካ እዚኣ? ኣብዚ ናይ 2008 ከባቢ። ዳርጋ 15 ዓመት፣ 14 ዓመት ገይራ ኣላ ማለት እዩ። ልክዕ ኣብ 2000 ኣብቲ ዝነበርናዮ ቦታ ኣብኡ መጺኣና። ኣብኡ መጺኡ ተጠቂዑ ናይ ጀጋኑ ናይ ሓርበኛታት ስእሊ ገለምታ ተባሂሉ። ሽዑ እዞም ቴሌፎናት እዚኣተን ስለ ዝነበራ ንጸጋይ ደዊለ ስእሊ ተሳኢልካ ነይርካ ዲኻ ኣብ ግንባር ጊንዳዕ ምስ በልክዎ እወ፣ ውጉእ ኣርበጀ ኣቐሚጠ ካልእ ሰብ ስለ ዘይነበረና ናይ ግድን እቲ ሰብ ካብ ርእሱ ተሃሪሙ ስለ ዝነበረ ንዕኡ ሓዚለ ኣብ ሕክምና ኣብጺሐዮ። እቲ ሕክምና ድማ ኣብቲ ቀዳማይ ረድኤት እዩ። ሕጂ ንዑ ሓዚለ ከለኹ ሓደ ጋዜጠኛ መጺኡ ስኢሉኒ፣ ኣይተውርዶ፣ ኣይተውርዶ ጽናሕ፣ ሓንሳብ ጽናሕ ኣይተውርዶ ኢሉኒ፣ ታሽሙ ስኢሉኒ። ኣነ ኸኣ ደኺመ ስለ ዝነበርኩ፣ ረብሪበ ስለ ዝነበርኩ፣ ከውርዶ ተልኮ፣ ላላ ኣይተውርዶን ኢኻ ኢሉ ደጋጊሙ፣ ካልኣይ ግዜ፣ ሳልሳይ ግዜ ከምዚኣ ኢሉ ስኢሉኒ። ሕጂ እዛ ስእልስ ኣበይ ረኺብካያ? ኢሉኒ፣ ከምዚኣ ኢላ እዛ ስእልስ ኣባና መጺኣ ኣላ። ንስኻ ኢኻ ትነግሮ ዘለኻ። ሕጂ ኣነ ንጸጋይ ኣብዚኣ የበስሮ ወይ ድማ ነግሮ ኣለኹ ማለት እዩ። ሕጂ ቅድሚኡ እውን ከም ተሳእለ ወይ ድማ እታ ስእሉ ባዕሉ ፈልጣ እዩ፣ ኣውጺእዋ እውን ነይሩ ኸውን እዩ። ከመይ እያ ተሳኢልዋ ግን ኣይረኣያን ነይሩ። ኣይረኣያን ኸውን፣ ዋላ ሪእዋ እውን ብዙሕ ኖ፣ ኖ፣ ንዓይ ሽዑ እምበር ክትድውለሉ ከለኻስ ኣይረኣያን ነይሩ። ሽዑ ብኣድናቖት ተቐቢሉ ንዓይ፣ እዛ ስእሊ እዚኣስ ደልያ እየ ኢሉኒ። ኣይረኣያን ማለት እዩ። ኣይረኣያን። እታ ከም ተሳእለ ጥራሕ እዩ ፈሊጡ። ከም ተሳእለ ፈልጥ እዩ። ኣብዛ ግዜ እዚኣ እታ መስርሕ በዚኣ ትኽፈት ማለት እዩ። ሕጂ ልክዕ ከም ተሳእለ፣ እታ ስእሊ ኣበይ ከም ነበረት ኣውጺእዋ እውን ክኸውን ይኽእል ኣየውጽኣን፣ ኣነ ብዙሕ ርግጸኛ ኣይከውንን። እዛ ስእሊ እዚኣ ግን ኣባይ ምስ መጸት ጸጋይ ደዊለ ከምዚኣ ኢለዮ፣ እታ ስእሊ በሊ ደልያ እየ ኢሉኒ። እተን ቴሌፎናት ሽዑ ዝነበራ ብዙሕ ስእሊ ኣውጽኤን ንስእሊ ቅድሓ ስለ ዘይኮና ግን ኣነ ስኢለ ታሽሙ ከብላ ኣይከኣልኩን። እታ ስእሊ ኣብ ደላቶ ኣብኣ ገዲፍና ኣብታ ቤት ጽሕፈትና ማለት እዩ። ካብቲ ቤት ጽሕፈት ብመደብ ስለ ዝተዓደለቶም ነተን ቤት ጽሕፈት እውን እስኻ ካብታ ቦታ እቲኣ ክትወስዳ ክትስንዳ ኣይከኣልን እዩ። ምኽንያቱ ሰነድ ናይታ ኣሃዱ ስለ ዝተዓደለ ማለት እዩ። ሕጂ እዚኣ፣ እስኻ ኣሃዱኻ ኣበይ ነይሩ? ኣነ ኣብ ክፍለ ሰራዊት 39 እየ ነይረ ሽዑ። ኣብ ክፍለ ሰራዊት 39። እዚ 2008? 2008። ቅድም ከ? ቅድም ኣብ ብዙሕ ቦታታት እየ። ብቅድም ኖ፣ እቲ ሽዑ እምበር፣ እቲ ቅድም ኣበይ ነይርካ? ኣብ ታዕሊም ዲኻ ነይርካ? ላ፣ ላ፣ ኣብ ክፍለ ሰራዊት 70። ክፍለ ሰራዊት 70። ምስ ክፍለ ሰራዊት 70። ሕጂ እዚኣ ስእሊ ከምጽዋ ከለዉ ኣብቲ ክፍለ ሰራዊት 39፣ ናይ ክፍለ ሰራዊትና ኢሎም ድዮም ኣምጺኦሞ? ኣጋጣሚ ናይ ስዉእ፣ ላ፣ ላ፣ ሰነድ። ወይ እቲ ዝሓልፍ ዝነበረ ከምዚ ገይሩ እዩ ተጋዳላይ ሓሊፍዎ፣ ንብጻዩ ከድሕን ከሎ ከምዚ ገይሩ እዩ ዝኸይድ ንምባል ድያ መጽያ? እዚኣ ኣብ 20 ሰነ ሰነድ ነታ ኣሃዱ ዝተዓደለቶ እያ። ዝተዓደለቶ። ዝተዓደለቶ እምበር ናቱ ተባሂላስ ኣይኮነትን። ናቱ ተባሂላ ኣይኮነትን። ሰነድ ብምኽንያት 20 ሰነ ነታ ኣሃዱታት። ሽዑ በዓል ጀነራል ፊሊጶስ፣ በዓል እዚ መን እዮም፣ ብዛዕባ ግንባር ደቀምሓረ፣ ብዛዕባ ካልኦት ግንባራት መግለጺታት ይገብሩ ነይሮም እዮም ኣብቲ እዋን እቲ። ሕጂ ከም ሰነድ እያ መጽያ ኣብታ ኣሃዱ። ከም 20 ሰነ መዘከር። ኣብ 2008 እዩ። 2008 ከባቢ ልክዕ ኣብዚታት። ስለዚ እቲ 20 ሰነ እያ እዚኣ ንዓኹም ኣቢላትኩም፣ መግለጺታት ከኣ ሂቦም ማለት እዩ እቶም ሓለፍቲ። ኩሉ መግለጺ ክህቡና ነይሮም ብዛዕባ እዛ ስእሊ እዚኣ ማለት እዩ። ብድሕሪኡ ትራኸቡ ነርኩም ዶ ምስ ጸጋይ? ምስ ጸጋይ ኩሉ ግዜ ንራኸብ፣ መዓልታዊ ንራኸብ ነርና፣ ብዝተፈላለየ መልክዕ ንራኸብ። ምስ ተራኸብና ብድሕሪኡ ሕጂ ብዓሚቕ እዛ ስእሊ እዚኣ ከመይ እያ ኣበቓቑላኣ፣ ብኸመይ ኢኻ ተሳኢልካያ ኢለ ብኣካል እውን ኮፍ ኢልና ኣዕሊልና ኢና። እዛ ስእሊ እዚኣ ሓደ እቲ ሽሙ ነጊሩኒ ነይሩ፣ ሕጂ ሰብ ኣነ ሽሙ ረሲዐዮ ሕጂ እቲ ትህሩም ተሓዚሉ ዘሎ። እቲ ተሓዚሉ ዘሎ እምበር ብዓሚቕ ኣዕሊሉኒ ነይሩ። ኣብ ኮኾብ ጠምት ኣብ ግንባር ጊንዳዕ ከም ተሳእላ፣ ስዉእ ውጉእ ኮይኑ ብህጹጽ ናይ ርእሲ ማህረምቲ ስለ ዝነበረ ኣብ ሕክምና ከብጽሖ ከም ዝተገደደ። እታ ኣርቢጂ ዓጢቑ ነይሩ ሽዑ። እታ ኣርቢጂ ነቲ ካልኣዩ ገዲፉ እዩ ብህጹጽ ነቲ ሰብ ዝኸድሕን ስለ ዘለዎ ናብታ ቀዳማይ ረድኤት ሕክምና እንዳበጠሎኒ ወይ ድማ ኣብቲ ናይ ሽዑ ለጊቦም ኢሉስ ኣዕሊልካ ማለት እዩ። ዝነበሩ ኢሉ ለጊቡ ኣዕሊሉ ንዓይ እዛ ስእሊ እዚኣ ማለት እዩ። እወ። ኣጋጣም ተዘይተጋግየ ጸጋይ ሓደ ዓመት እዩ ገይሩ ዘሎ ካብ ዝስዋእ። እወ፣ ልክዕ። ሓቀይ ድየ? ተጋግየ ድየ? ልክዕ። ልክዕ ኣለኹ ምሽ? ልክዕ። ኣብ ዝሓለፈ ዓመት እዩ ተሰዊኡ፣ ከባቢ ከምዚ እዋን እዩ መስለኒ። ብዝያዳ እሱ ነይሩ ተትኸውን፣ እቲ ፍጻመ፣ መን እዩ እቲ ልዒልዎ ዘሎ ብጻዩ፣ ኣብ ከመይ ኩነታት እዩ ዝያዳ መብርሃልና ነይሩ። ግን ብድሕሪኡ ዝመጸ ሓሳብ እያ እዚኣ። እቲ ብዝያዳ እሱ ተትርከብ ነይሩ፣ እቲ ዝያዳ መግለጺ ምሃበ። እቲ ሂብካና ዘለኻ ሓበሬታ ግን ኣዝዩ ብሉጽ ሓበሬታ እዩ ንባዕሉ። ምኽንያቱ እቲ ብጻይካ ዝብለካ ዝነበረ ነጊርካና ኣለኻ። ክብረት ሃበልና ተጋዳላይ ገብረሃንስ ሃብተንድራስ ወይ ከኣ ዓብለል። የቐንየልና። የቐንየልና፣ ክብረት ሃበልና ንሕና እውን። ለይለይ ስየ ሓውና ወዲ ሩባና፣ ተሓጋገዚ ደኢካብል ላርክቦን ጅግና። ክቡራትን ክቡራንን ተኸታተልትና፣ ሕጂ እንዳ ኣቦይ ቀሺ ተወልደ ወይ ስድራ ቤት ቀሺ ተወልደ፣ ቀሺ በራኺ ኢና ዘለና። ኣቦይ ቀሺ ተወልደ ካብቶም ዝወለድዎም ደቆም እቶም ኣርባዕተ ንሜዳ ወጺኦም ማለት እዩ። ወልደንሰአ፣ ሃብታይ፣ ጸጋይ ከምኡውን ሚኪኤለ። እቶም ሰለስተ ወልደንሰአ፣ ሃብታይን ሚኪኤለን ኣብ ምምጻእ ናጽነት ክስውኡ እንከለዉ፣ ጸጋይ ናጽነት ርእዩ ኣብ ኲናት ናይ ወያነ እውን ተሳቲፉ። ብድሕሪኡ ዝሓለፈ ዓመት እዩ ተሰዊኡ። ንሱ ብዙሓት ውላድ ወሊዱ ኣሎ። ሓደ ካብቶም ዝወለዶም ውላዱ ኸኣ ንሕጂ ዓዲምናዮ ኣለና። ምሉእ ስምካ ክትነግረና፣ ወዲ ስዉእ ጸጋይ። ሕራይ የቐንየለይ። ምሉእ ስመይ ክብሮም ጸጋይ ቀሺ ተወልደ ይበሃል። ኣብ ሕምብርቲ ተወሊደ ዓብየ። በኹሪ ውላድ ናይ ጸጋይ እየ። ክንደይ ኣሕዋት ኢኹም? ጠቕላላ ጸጋይ ብዙሓት ከም ዝወለዱ እየ ፈሊጠ ዘለኹ። እወ፣ ጠቕላላ 10 ኢና። ሽዱሽተ ወዳት፣ ኣርባዕተ ኣዋልድ። ሕጂ ካብኦም ከኣ ኣነ በኹሪ። ክሳብ ሕጂ ከኣ ኣብዚ ሕጂ እዋን ወዲ 35 ዓመት ኮይነ። ጸጋይ ዓሚ እዩ ተሰዊኡ፣ ብሕማም እዩ ተሰዊኡ። እስከ ኣቦኻ ጸጋይ ኣብ ንኡስ ዕድመ እዩ፣ ዳርጋ ካብቶም ኣሕዋቱ ከማን ኣዝዩ ዝነኣሰ እዩ። ኩነታት ገድሉ ቃልሱ ማለት እዩ፣ ምምጻእ ናጽነት ከምኡ እውን ኣብ ወራር ወያነ እውን ከም ተሳተፈ ፈሊጠ ኣለኹ እሞ፣ ብዛዕባኡ ንስኻ ከኣ በኹሪ ስለ ዝኾንካ እንታይ ኣዕሊለካ ነይሩ? ሕጂ ካብቲ ዘዕልለኒ ካብኡ ምርኩስ ገይረ ማለት እዩ። ጸጋይ ኣብ 87 ዓመተ ምህረት እዩ ንሜዳ ከይዱ። ብድሕሪኡ ናጽነት፣ ካብቶም ኣሕዋቱ ናጽነት ርእዩ ማለት እዩ። እቶም ክልተ ዓበይቲ፣ ብፍላይ ወልደንሰአ 75 ተሰሊፉ፣ 77 እዩ ተሰዊኡ። ብድሕሪኡ ኸኣ ሃብታይ 78 ተሰሊፉ፣ ቅድሚ ናጽነት ኣርባዕተ ሓሙሽተ ወርሒ ኸኣ ኣብ 1990 ወርሒ 12 ኣብ ግንባር ሓልሓል ኣብ ከባቢ ዑና ተሰዊኡ። ድሕሪኡ ጸጋይ ከኣ ናጽነት ርእዩ ማለት እዩ። ድሕሪኡ ድሕሪ ናጽነት ከኣ ኣብ ወራር ወያነ፣ ኣብ ሰለስቲኡ ወራር ወያነ ብተወፋይነት ተሳቲፉ እዩ። ከም ምንታይ ኮይኑ ተሳቲፉ ነይሩ? ነግረካ ነይሩ? እወ፣ ሕጂ ከም ትፈልጦ እቲ ናይ ባህሪ ህዝባዊ ግንባር ከም ትፈልጦ ኣነ ከምዚ ነይረ፣ ኣነ ከምዚ ነይረ ኣይብልኒ። ግን ብሓፈሽኡ ግን ኣነ ይተዃትኾ እየ። ከመይ እዩ ዋላ ብሓፈሽኡ ኣብ ምንታይ ምንታይ ትነጥፍ ነይርካ ከም ታሪኽ እንዲ ኩሉ ግዜ። ብዛዕባ ኣሕዋቱ እዚ ኢሉ ክገልጾ ኣይክእልን እዩ። ምኽንያቱ ወልደንሰ ቀደም እዩ ተሰዊኡ። ናይ ሃብታይ ቁሩብ ቁንጭል ቁንጭል ኣቢሉ የዕልለኒ። ግን ብሓፈሽኡ ግን ከም ትፈልጦ እቲ ዕላል ናይ ህዝባዊ ግንባር ኣነ ከምዚ ገይረ፣ ኣነ ከምዚ ገይረ ኣይብልን እዩ። በታ ናቱ ክንዛረብ እንድሕር ኮይና ግን ምክትል መራሒ ጋንታ ኮይኑ ከም ዝኣተወ መራሒ መስርዕ ኮይኑ ዋላ ኣብቲ ማዕርግ እውን ሰርጌንት ምክትል መራሒ ጋንታ እዩ ዝብል። ብድሕሪኡ እውን ኣብዚ ክፍሊ ትምህርቲ፣ ክፍሊ ተዓሊም፣ ዋላ ኣብዚ ናይ እንታይ ኢኻ ትብሎ፣ ኣብ ናይ ኣፅዋር ትምህርቲ ኣብ ከውን ብንጥፈት ይነጥፍ ከም ዝነበረ፣ ክሳብ ናይ እማመ ናይ ቦጦሎኒ እውን በፂሑ ከም ዝነበረ ካብ ብፆቱ ካብ ዝሰምዖ ማለት እዩ ድሕሪ መስዋእቱ። ኣብ ናይ ክፍለ ሰራዊት ከዓ ክፍለ ሰራዊት 37 ክሳብ ተመላላሳይ ዝኸውን ማለት እዩ ክሳብ 2020 ኣብ ክፍለ ሰራዊት 37 ከም ክፍሊ ትምህርቲ ኮይኑ ነዊሕ ሰሪሑ። እስከ ብዛዕባ ሓወቦታትካ ክሓተካ እየ፣ ብድሕሪኡ ናብታ ስእሊ ክንመጽእ ኢና። ወልደንስአ ምንኣስ በኹሪ እዩ። ብድሕሪኡ ሃብቱላ ታቦቱ፣ ድሕሪኡ ሃብታይ፣ ከምኡ እንዳበለ ሚካኤል፣ ካልኦት እውን ኣዋልድ ክህልዋ ክእላ፣ ጸጋይ ከኣ ካብቶም ዝነኣሱ ማለት እዩ። ብዛዕባ እዚኦም ኣፍልጦኻ እንታይ እዩ? ወልደንስአ፣ ስዉእ ወልደንስአ፣ ስዉእ ሃብታይ፣ ስዉእ ሚካኤል። ሕጂ ብሓፈሽኡ ብዛዕባ ናይ ከምቲ ኣቐዲመ ክነግረካ ዝጸናሕኩ ብዛዕባ ናይ ወልደንስአ ዋላ ጸጋይ እውን፣ ጸጋይስ ወዲ ክንደይ ዓመት ነይሩ ኢኻ እሞ ትብሎ? ኣይፈልጦን። ኣይፈልጦን እዩ። ዋላ ሓፍቱ እውን ኣላ፣ ፍጹም ክፈልጦ ኣይክእልን እዩ። ዋላ ወልደንስአ ከማን ጸጋይ ብንእሽትኡ ከሎ እዩ ንሜዳ ወጺኡ። ከባቢ ወዲ 8፣ 9፣ 10 ዓመት ከኣ እንተገበረ እዩ ወጺኡ። ስለዚ ሕጂ ክፈልጦ ኣይትጽበዮን ኢኻ። ክንደይ ኢልካዮ ንሜዳ ክወጽእ ከሎ? ንሜዳ ክወጽእ ከሎ ጸጋይ ወዲ 10 ዓመት ወይ ወዲ ወልደንስአ ክወጽእ ከሎ? ሃብታይ፣ ሃብታይ። ስለዚ ቆልዓ ከሎ ጸጋይ እዩ ሃብታይ ወጺኡ። ጸጋይ ወዲ 7 ቅድሚኡ ከኣ ወልደንስአ ወጺኡ ኣሎ። ወልደንስአ ወዲ 7 ዓመት ከሎ ጸጋይ እዩ ንሜዳ ወጺኡ። 75 ዓመተ ምህረት። ስለዚ ብመልክዕ እውን እንተተራኸቡስ እቲ ሓደ ነቲ ሓደ ክለልዮ ኣይክእልን እዩ። ኣይክእልን እዩ ብፍጹም። ስለዚ እዛ ኣሞኻ ታቦቱ ዝበለቶሲ ኣብ ሓደ ኣኼባ ሃብታይን ጸጋይን ምስ ተራኸቡስ ኣብ ሓደ ኣኼባ ተራኺቦም ግን ክልቲኦም ደቂ ኣቦይ ቀሺ ተወልደ ክነሶም ግን ኣይተፋለጡን። እዛ ዛንታ ዝበለህና ንዓ ደዕልላ ማለት እዩ። ብዛዕባ እዚኣ ትፈልጥ? ብዛዕባ ከምዚ እኮ ጥልቕ ኢላ ኣነ ኣይፈለጥካን። ሓቲተ ኣይፈልጥን እየ። ምስ ሃብታይ ከመይ ተራኺብኩም ትፈልጡ ገለ ኢለ ብዝኾነ ሓቲተ ዝኾነ ኣይሓተትኩን፣ ዝኾነ መልሲ ኣይረኸብኩን። ኤኒወይ ግን እንታይ እዩ ኣብ ሜዳ ዋላ ብሓንሳብ እውን ኣብ ሓንቲ ጉድጓድ ኣብ ሓንቲ ከባቢ እውን ብሓንሳብ ዝስውኡ ኣሕዋት እውን ኣለዉ። ሕጂ ኣብ ከምዚ ኣኼባታት ገለ ከዓ ናይ ግድን ኣብ ሓንቲ ጋንታ ኮይኖም ን10 ዓመት ልዕሊ እውን ክኸዱ ዝኽእሉ እውን ይህልዉ ይኾኑ እዮም። ሕጂ እቲ ናይ ህዝባዊ ግንባር ከዓ ክስቶ ኣበይ ኣሎ ኣበይ ኣሎ ኢልካ ተሓቲትካ ተሓታቲትካ ተገዲስካ ኣይትተሓታተትን ኢኻ ከም ትፈልጦ ማለት እዩ። ናይ ሎሚ መምጽኢና ብዛዕባ እዛ ሓንቲ ካብተን ፍሉጣት ኣሳእል ናይ ህዝባዊ ግንባር ወይ ከዓ ናይ ክፍሊ ስነዳ ናይ ሃገርና ኮይና ዘላ እዛ ንሪኣ ዘለና ስእሊ እያ። እቲ ብኣ ዘሎ ስእሊ ከዓ ኣቦዩ ኢኻ ትብል። ኣቦኻ ምዃኑ ብኸመይ ኢኻ ፈሊጥካ? ማለትሲ እዚኣ ናይ ተጋደልቲ ተባሂላ እያ ተሳኢላ። ብመልክዑ ዲኻ ብሽም ይኸውን ወይሲ ኣቦኻ ድዩ ነጊርካ? እስከ ዛንታ ገለ ንገረና ብዛዕባ እዛ ስእሊ። ብሓፈሽኡ እቲ ስእሊ ዋላ ታሪኽ፣ ታሪኽ ህዝቢ ኤርትራ እንድዩ። ሕጂ ግን ክትዛረበሉ ስለ ዘለካ ዋንነቱ እውን ናይ ህዝባዊ ግንባር ምዃኑ ከም ዝፍለጥ እውን ብዙሕ ኣሳእል እውን ናብ ካልእ ይግዕዝ ስለ ዘሎ፣ ደይናቱ መልክዕ ስለ ዘሎ፣ ኩሉ ግዜ ዋናቱ፣ እቲ ዋንነቱ ናይ ህዝባዊ ግንባር እዩ። ብርግጽ ማለት እዩ። እታ ስእሊ ኣብ 1990 ኣብ ግንባር ጊንዳዕ ተሳኢላ። ሕጂ ኣነ እውን ይሓቱ እየ፣ ናይ ሎሚ 11፣ 12 ዓመት ትገብር ኣብ ጋዜጣ ብዓባይ ፍሬም ወፅያ ነይራ። ሓንቲ ፔጅ ምልእቲ ማለት እዩ። ብእንተደይ ተጋግየ ከማን ብምኽንያት 20 ሰነ እያ። ድሓር ሽዑ ጋዜጣ ሒዝዋ ነይሩ፣ እስከ ረእዮ ኢሉኒ ስውእ ኢለ ብዝኾነ ምሻሎ ትድነቕ ኢኻ። ግን ኣነ ሓቂ ዘረባ ከምኡታት ብዙሕ ከምዚ ክነግረካ ዝጸናሕኩ እቲ ዛንታ፣ ዛንታ ህዝባዊ ግንባር ክሳብ ዝኾነ እቲ ናይ ህዝባዊ ግንባር እውን ዝጀሃር ግንባር ኣይኮነን። ብሓፈሽኡ ግን ቁቁሩብ ከምኡታት ኣፍልጦ ነይርኒ። ብዝያዳ ግን ምስ ሓመመ ኣብ ዝሓለፈ ዓመት ቅድሚ መስዋእቱ ንቁሩብ ግዜ ምሳይ ደቂሱ ነይሩ ገዛ እንዳተመላለስና ንሕክምና። ብዛዕባ እታ ስእሊሲ እንታይ ትብለኒ ይብሎ ማለት እዩ። እታ ስእሊ እቲ ስዉእ እዚ ተሃሪሙ ዘሎ ኣብ 2000 ዶ 2001 ዓመተ ምህረት ብሕማም ተሰዊኡ። ከቢድ ማህረምቲ ነይርዎ ኣብቲ ግዜ እቲ። ብድሕሪኡ ብሕማም ተሰዊኡ። ኣብዚ ድሕሪ ናጽነት እዩ ተሰዊኡ? ድሕሪ ናጽነት። ናጽነት ርእዩስ ጸኒሑ እዩ። እቲ ተሸኪምዎ ዝወጸ ማለት እዩ። ነቲ ተሰኪምዎ ዝወጸ፣ ተሰኪምዎ ዝወጸ። እሱ ተሰዊኡ። ሽዑ ድሒኑ እዩ ማለት እዩ። እወ፣ ሽዑ ድሒኑ እዩ። ሽሙ ነጊርካ ዶ ገለ? እወ፣ ሕጂ ክዝክሮ ኣይክእልን እየ እምበር ሽሙ ኣድራሽኡ ገለ ነጊርኒ ሕጂ። ግን ብልክዕ ክዝክሮ ኣይክእልን እየ። ሽዑ ብዛዕባ ሕክምንኡ ከመይ ገይሩ ሓዊ ገለ ጥራይ ኢና ንሓስብ ነርና እምበር ብዝያዳ ከኣ ምስ ሓወየ ኢንተርቪው ክትገብረለይ ኢኻ ክንሓቶም ንእንዳ ዜና ንእንዳ ስነዳ እሞ ሆይ እንታይ ከምኡ ደኣ እሞ ገለ ብለኒ። ኖ ኖ ክትብል ኣለካ፣ እዚ ዋንነት ናይ ስእልታትሲ ይስረቕ ኣሎ፣ ትሪኦ ኣለኻ፣ ይጭወ ኣሎ። ስለዚ ናይ ግድን ተሓመቐ ተሓመቐ ናይ ህዝባዊ ግንባር ምዃና ብዛዕባ እታ ስእሊ ኸኣ ህብብቲ ስእሊ እያ። ብፍላይ ኣብ ህዝባዊ ግንባር ኣዝያ ህብብቲ እያ። ስለዚ ብዛዕባ ሲ ዋላ ሕጽር ዝበለ ብዛዕባ እቲ ኣጋጣሚታት ብኸመይ እንታይ ኣጋጢምኩም ኢልካ ሲ ንእሽተይ ዋላ ናይ 10 20 ደቂቕ ብዛዕባ ከማዳ ብፈንቅል መበል 30 ዓመት ክተምረት ኣብ ባጽዕ ብክፍለ ሰራዊት ደረጃ ነበር ማለት እዩ። ክፍለ ሰራዊት 85 ነበር ባጽዕ ከይዶም ነይሮም። ከምዚ ናይ ሓበራዊ ጉዕዞ ማለት እዩ። ሓበራዊ ጉዕዞ። ሕጂ ኣብኣ ንእሽተይ ሲ ኢንተርቪው ገይረ ነይረ። ብድሕሪኡ ኣስመራ ምስ ዘየብና ኣስፊሕና ክንገብራ ኢና ተባሂልና። ብድሕሪኡ ኮሮና ኣርኪቡ ምዕጻው መጺኡ ማለት እዩ። ድሕሪ ምዕጻው ከኣ እዚ ናቱ ሕማም ኣጋጢሙ። ብድሕሪኡ እሞ መን እዩ እቲ ኢንተርቪው ዝገበረልካ ወይ ትፈልጦ ዶ? ከመይ እቲ ኣጋጣሚታት እስከ ንገረኒ ይብሎ። ሕጂ ክዝክሮ ኣይከኣለን። ምናልባት ብምኽንያት ኣጋጣሚ ነዚ ሪኦም ምናልባት ኣነ ከምዚ ኣግቢረ ነይረ ድብል ወይ ጋዜጠኛ ኹን ወይ ኣባላት ናቶም ብጾት ናቱ ማለት እዩ። ኣባላት ክፍለ ሰራዊት 85። ሶሪ፣ ክፍለ ሰራዊት 85 ነበር። በዚ ኣጋጣሚ ምናልባት ኣነ ወይ ብዛዕባ እዚኣ ኣፍልጦ ኣለኒ ድብል እንድሕር ተረኺቡ ከኣ ዝበለጸ። እዛ ስእሊ ግን ኣብ ገዛኹም ብቐደማ ነይራ? እወ። ኣሲ ቅድሚ መስዋእቱ ነይራ ደ? እወ። ነይራ ኣብዚ? እወ፣ ሕጂ ከም ዝብለካ ነይራ ኣብ ገዛኹም እዛ ስእሊ? እዚኣ እኮ ሕጂ እኒና። እዚኣ ሕጂ እንድያ ደሓን ዋላ ንእሽተይ ትኹን። እታ ንእሽተይ ነዊሕ ዓመት እያ ገይራ። ክንደይ? ከባቢ 8 9 ዓመት። ኣብዚ ገዛ ኣብዚ ኣላ። ገዛ ገይራ ኣላ። ካበይ ረኺብኩማ? ካብ ጸጋይ እዩ ኣምጺዋ። ሕጂ ካብ ጋዜጣ ቁንጭል ኣቢልና ቀዲድና ዝገበርናያ እታ ናይ ፔጅ ምልእቲ ነይራ። ሕጂ ምስ ግዜ ጋዜጣ ከም ትፈልጦ ካብ ማይ ነጥቦ ገለ ብዝተፈላለየ ይባላሾ እዩ። ናተይ ስእሊ ኢሉ እዩ ሒዝዋ መጺኡ። እወ፣ እዚኣ ናተይ እያ ምስ በለ፣ ሕጂ ንሕና እውን ንሱ እውን ከም ትፈልጦ ከም ጃህራ ኮይኑ ስለ ተሰምዖ እምበር ኣብ ቤትሮ ጌርካ ብክብሪ እኮ ክቕመጥ ግብኦ እንድዩ። ግን ከምዚ ምትዕባይ ወይ ጃህራ ከይትመስል ኢሉ ጥራይ ኣብ ንእስ ዝበለት ኣላ ከማን ኣብዚ ገዛ ካብ ጋዜጣ ቁንጭል ኣቢልና ዘቐመጥናያ ነይራ። ሕጂ ብሓፈሽኡ እታ ስእሊ ከም ዝብለካ ዋላ እቲ ኣሎ ጭብጥታት ኣሎ ናይ ሜዳ ሳእሊ ኹን ናይ ድሕሪ ሜዳ ዝነበሩ ተጋደልቲ ዋላ እታ ክፍለ ሰራዊት ብሓፈሽኡ እውን እቶም ስነዳ ናይ ክፍለ ሰራዊት በዓል ኣክላን ዝበሃሉ ኣለዉ። ኣክላዲ ኣክላን ዝበሃሉ ይፈልጥዋ እዮም፣ ብዛዕባ እዚኣ ሓበሬታ ክህቡና ክእሉ እዮም። ሓፈሻዊ ማለት እዩ። ሕጂ ግን እዛ ስእሊ ግን ዋላ እቲ ገጹ እንተሪኢኻዮ ዋላ ናይ በዓል ህብታይ ናይቶም ኣሕዋቱ ስእሊ ብልክዕ ኣይትፈላለዮን እያ። ምስኡ እውን እቲ ካልእ ስእሊ እንድሕር ርኢኻ ናይ 90፣ ናይ 91፣ ናይ 92 ስእሊ ዋላ ሓንቲ ፍልልይ ትበሃል የብሉን። እዚ ኸኣ ልዕሊ ኩሉ ቀንዲ ብዚ ኸኣ ንሕና ናይ ጸጋይ ኢልና ነቕርቦ ዘለና እቲ ጅግንነት ናይ በይኑ ኣይኮነን፣ እቲ ታሪኽ ናይ በይኑ ኣይኮነን። እቲ ዝበለጸ እቶም ኣብቲ ውዕሎ ዝወዓሉ ተጋደልቲ ብጾት ብፍላይ ከኣ ኣብታ ብዛዕባ እዛ ኣብታ ስእሊ ክትሰኣል ከላ ህሞት ኣብታ ግንባር ጊንዳዕ ዝነበሩ ብቐረባ ማለት እዩ። ስፔሻሊ መስርዕ ወይ ከዓ ጋንታ እሶም ክዛረቡ ከለዉ እንዲቲ ዝበለጸ። ካብኡ ናብኡ ግን ካብቲ ዘዕለለኒ ማለት እዩ፣ ከም ኣቦይ መጠን ካብቲ ዘዕለለኒ ከምዚ ኣቐዲመ ክነግረካ ዝጸናሕኩ እዩ። ናይ ግንባር ጊንዳዕ ምዃና ናይ 90 ዓመተ ምህረት። ሕጂ እንታይ ዝብለኒ፣ ክትሰኣል ከለኻሲ ኣጋጣሚ ዲኻ ተሳኢልካ ዋላ ሰኣለኒ ኢልካዮ ወይ እንታይ እዩ ከመይ እዩ? ከም ናይ ኣቦን ወድን ተዕልል ኢኻ። ሕጂ ብዛዕባ ከምኡ እንዳዕለልና፣ ሕጂ ኣነ ኣብቲ ግዜ እቲ መድፍዕ RPG ሒዘ ነይረ። ነቲ RPG ንሓደ ብጻይ ሓዘለይ ኢለ ከውጽኦ ኢለ ነቲ ውጉእ እናጎየኹ ከይደ። በዝን በዝን እየ ሽዑ ጥይት ይስሕተኒ ነይሩ። ካብኡ ካሜራማን ብቕድመይ ጸኒሑ ሓንሳብ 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 ክስእለካ ኢልኒ። ሒዝዎ እንዳኸደ ማለት እዩ። ኣብ መገዲ ማለት እዩ። ሕጂ እሱ ኸኣ ቀዳማይ ረድኤት ተገይርዎ ተጀኒኑ ተጃናኒኑ ስለ ዝነበረ ደም ከይውድእ ንቀዳማይ ረድኤት ህይወት ንኸድሕን እየ ድጎይ ነይረ። ኣብቲ ግዜ እቲ ከምኡታት ስእሊ ዝና ገለ መለ ከምኡታት ኣይረኣየካን ብመሰረቱ ማለት እዩ። ብሓፈሽኡ ግን ሓንሳብ ከምዚኣ በል ከምዚኣ በል ኢልኒ ኣቐሎ ሽት ወሲዱ እምበር ከምዚ ብመደብ ኣይኮነን፣ ዋላ ናይ ኣጋጣሚ ናይ ኣጋጣሚ እያ ፅዕፅዕቲ ነይራ። ምክንያቱ ናይ ህይወት ኣድሕን እያ ነይራ እታ ግዜ እቲኣ። ብኸምኡ እየ እምበር ከምዚ ኮነ ኢለ ከም ዝወፀት ከማን ኣብ ጋዜጣ ከም ዝወፀት ከማን ድሕሪ ይፈልጥ፣ ድሕሪ ወራር ወያነ። ድሕሪ ናፅነት እዩ። ድሕሪ ወራር ወያነ። ድሕሪ ወራር ወያነ። እወ፣ ስፔሻሊ ድሕሪ ወራር ወያነ እታ ስእሊ ናቱ ምዃና ፈሊጥዋ ብኩሉ። ምስ ረኣያስ ኣነ እንደ ኢሉ ጋዜጣ ምስ ረኣያስ ሒዝዋ መፂኡ ዶ ገዛኹም? ዘኪርዋ፣ ዘኪርዋ፣ ዘኪርዋ። ብዓብዪ ፔጅ ምልእቲ ከዓ ወፅያ ነይራ። እወ፣ ሓደ ግዜ ወፅያ ነይራ። እወ፣ መዓስ ዓመተ ምህረት ምዃና ብልክዕ ኣይዝክራን። 10 ዓመት ትገብር እዩ። እወ፣ 10 ዓመት ልዕሊ ይገብር። ኣብ ናይ 20 ሰነ። ናይ 20 ሰነ መዓልቲ እያ። ዋላ ክሳብ ቁሩብ ግዜ ነይራትና፣ ሕጂ እኮ ኣላ ድያ የላን ርግፀኛ ኣይኮንኩን። ሕጂ እታ ኦሪጂናል ስእሊ እውን ምስኡ ሒዝዋ ቀቅድሚ መስዋእቱ ሂብኒ ነይሩ። ብኸመይ ረኺብዋ ደኣ? ብርግፅ ብኸመይ ረኺብካያ ካበይ ኣምፂእካ ኢለ ኣይሓተትክዎን። እዚ ከምኡታት ሕቶታት ከዓ ቁሩብ ስኽፍታ ዝስምዓካ እንዲ፣ ካበይ ኣምፂእካያ ንምንታይ ኣምፂእካያ ገለ ትስከፍ ኢኻ። ግን እታ ኦሪጂናል ስእሊ ናቱ ግን እዚኣ ነለትካ። ኣነ ግን እንታይ ከም ናተይ ጥርጠራ ግን ኢንተርቪው ክገብር ከሎ ባፅዕ መበል 30 ዓመት ናይ ፈንቅል እታ ኦሪጂናል ስእሊ ሻዕ ረኺቦ ከይከውን ዝብል ርድኢት ኣለኒ። ብቕድሚኡ ርእየ ኣይፈልጥን እየ ኣብታ ሞባይሉ፣ ግን ብርግፅ ግን ሻዕ ክትከውን ትኽእል ዝብል ጥርጠራ ኣለኒ። ኣብ ሞባይል እንድያ ፀኒሓትካ? ኣብ ሞባይሉ ርእኒ። እዚኣ ናለትካ ኢሉ፣ እታ ሞባይል ኣጋጣሚ ታች ኣይኮነትን፣ ከምዛ ሞቶሬላ ኣብዚኣ ናለትካ ገለ ኢሉ ምስ ሓመመ እዩ እዚ ሕጂ። ኦሪጂናል። እታ ብላክ ኤንድ ዋይት ኣላ፣ ፍልጥቲ እያ ዋላ ሓንቲ። እቲ ተሓዚሉ ዘሎ ወይ ጸጋይ ዘድሓኖ ብጻዩ ኣብ 2001 ከባቢ ድዩ ተሰዊኡ ኢልካ? 2000 ወይ 2001። ኣብኡ ከባቢ ተሰዊኡ። ክሳብ ሽዑ ግን ብህይወት ነይሩ ኢልዎ። ስንኩል ድዩ ነይሩ ኮይኑ ዋላ ብዛዕባኡ ገለ ይበለካን? እወ፣ ሕጂ ኣብታ ግዜ እቲኣ ብፍላይ ርእሱ ብኸቢድ ተሃስዩ ከም ዝነበረ ካብቲ ዘዕለለኒ ማለት እዩ። ርእሱ ብኸቢድ ተሃስዩ፣ ዋላ ኣብታ ስእሊ እውን ኣላ። ርእሱ ተጀኒኑ፣ እግሩ እውን ተሃሪሙ ከም ዝነበረ፣ ብኸቢድ ተሃሪሙ ከም ዝነበረ እዩ። ሕጂ ክዝክራ ከሎ እታ ስእሊ ዳርጋ ከምዚ ኣብ ትዝታ ስለ ዝኣቱ ብዙሕ ክዛረበካ ኣይደልን እዩ። ሕጂ ኣይደኖ ካልኦት ስዋእ ተራእዮሞ ወይ ተዘኪሮሞ ክኾኑ ይኽእሉ እዮም። ብርግጽ ግን ሕጂ ከምዛ ዝብለካ እታ ደዕለና ብዛዕባ ሓጻር እያ። ካብኡ ሰፊሕ ከዓ ኢንተርቪው ገይረ ስለ ዝበለኒ ከምኡ ተስፋ ገይረ። ሕጂ ክስዋእ እዩ ድብል መደብ እውን ኣይነበረናን፣ ክሓዊ ድብል ተስፋ ስለ ዝነበረና ምስ ሓወየ ኣስፊሑ ኢንተርቪው ክገብረላ ብዛዕባ እታ ህሞት ማለት እዩ። እታ ስእሊ ጥራይ ዘይኮነስ ብዛዕባ እታ ህሞት ርእሳ ደኻኣለት ጅግንነት ዝነበራ ቦታን ይሓስብ ነይሩ። እወ፣ ይሓስብ ነይሩ እዩ። ከተዘንትወላስ ሓሳብ ነይሩ። እወ። ሕጂ እሞ ከተዘንትዎ ኣለካ። ከይተዘንተወ ብዙሕ ዛንታታት ተቐቢሩ ይኸይድ ኣሎ። ክዝንቶ ኣለዎ። እቲ ሎሚ ከዓ ቴክኖሎጂ ማዕቢሉ እዩ። ዋላ ሞባይል ጌርካ ከማን ሪከርድ ጌርካ ከማን ከምኡ ክገብር ነይሩኒ እንድዩ ኣነ ኣይገበርኩዎን፣ ግን ከምኡ ገይረ ተዝኸውን ሕጂ ሓገዝ ምኾነና ኣብዚ። ክብሮም፣ እንዳ ኣቦይ ቀሺ ተወልደ ከምቲ እውን ኣቐዲምና ዝጠቐስናዮም፣ ኣርባዕተ ስዉኣት ምስ ኣቦኻ ሓዊስካ ኣርባዕተ ደቆም ተሰዊኦም እዮም፣ ነቦይ ቀሺ ተወልደ ቀሺ በራኺ ማለት እዩ። ብዛዕባ ኣቦሓጎኻ እውን ማለት ምስ ህዝባዊ ግንባር ጽቡቕ ሌላ ከም ዝነበሮም ዕላል ኣሎ እሞ ብዛዕባኡ ከፍልጦ ኣለካ ዶ? እወ፣ ሕጂ ኣቦሓጎይ ኣቦይ ቀሺ ተወልደ ኣብ ምእራጉ ኢና ኣርኪብናሉ ንሕና። ኣብ ምእራጉ እዩ ከም ዝብለካ፣ ዋላ እቲ ክሳብ እቲ ዝመውት ኣቦሓጎይ እውን ንኣሽቱ ኢና ነርና። ብዛዕባ ከምዚ ሃገራውነት ዝኾነ ስምዒት ገለ ኣይስምዓካን እዩ፣ ክትሓቶ እውን ኣይትኽእልን እያ። ከምቲ ቀሺ ምዃኑ ንሓደ ቀሺ ኸኣ ብዛዕባ ገድሊ ብዛዕባ ገለ ዝኾነ ኢልካ ክትዛረቦ ከለኻ ቁሩብ ስኽፍታታት ኣሎ። ሕጂ ኣነ ከም ዝርድኣኒ ካብቲ ኣቦይ ጸጋይ ዘዕለለኒ ማለት እዩ። ኣቦይ ቀሺ ናይ ዓዲ ነይሮም ከምዚ ምስ ህዝባዊ ግንባር ዝተሓባበሩ ከም ጀማሂር ዓይነት ከምኡታት ከይኮኑ ኣብ ሰነድ እውን ኣላ። ኣብ ሰነድ ህዝባዊ ግንባር እውን ሰኒድዋ ኣሎ። ኣብታ ዳዕሮ ናቶ ዘርእየካ ዝነበርኩ ኣብታ ዳዕሮ ይረኣዩ ናይቲ ዓዲ ኣካየድቲ ኮይኖም። በዓል ኣቦይ ቀሺ ዘለውዋ ምስቶም ጀማሂር ናይ ህዝባዊ ግንባር ድዮም? እወ። ኣብኣ ኮይኖምሲ ይረኣዩ እዮም። ኣብታ ዝባን ዳዕሮ ኣንተወይ ዘረብካ ኣብኣ ኮይኖም። ሕጂ ካብ ጸጋይ ዘዕለለኒ ተመርኪሰ እንድሕር ክዕለካ ኮይኑ ኣቦይ ቀሺ ስምዒት ናይ ሃገር ነይርዎም። ሕጂ ምናልባት ኣብ ሞይታ ወጡ ዝያዳ ክገልጾ ነይርዋ፣ ግን ኣጋጣሚ ኣፍልጦ ይጸናሕ ንኸውን። ኣቦይ ቀሺ ተወልደ ንኣብነት ወልደትንሳኤ ክወጽእ ከሎ ቀደም ይወጽእ፣ 75 ዓመተ ምህረት ይወጽእ ንሜዳ። ብድሕሪኡ እውን ሃብታይ ኣርኪቡ። ሕጂ እቶም ቀሺ ጅግና ቀሺ እዮም ነይሮም። ምትሕብባር እውን ምስ ህዝባዊ ግንባር እውን ነይርዎም እዩ። ካብቲ ጸጋይ ዘዕልለኒ ማለት እዩ። እቲ ቦታ እውን ራንወይ ናይ ርኢኻ ኢኻ። ህዝባዊ ግንባር ኣትያ ንክትወፅእ ብሓፈሽኡ ማለት ሓፋሽ ውድብ ይኹን ሓፈሻ ዋላ ጀማሂር ይኹን ገለ ፅቡቕ ቦታ እዩ እቲ ገዛውቲ ንተጋደልቲ ዝጥዕም ንኩሉ ብሓፈሽኡ ዝጥዕም ርኢኻ ኢኻ ትፃድፍ ንኩሉ ሙሉእ ፅቡቕ እዩ። ሕጂ ኣቦይ ቀሺ ከም ዝብለካ ኣጥቂቐ ንኸይሓቶ ንእሽተይ ነይረ። ኣቦይ ቀሺ ክመውት ከሎ ንእሽተይ ነይረ። ኣብቲ ግዜ እቲ ወዲ 14፣ 15፣ 16 ገበርኩ። ኣብቲ ግዜ እቲ ኸዓ ከምኡ ኢለ ክሓትት ዝኽእል ኣተሓሳስባ ኣይነበረንን። ከምዚ ክመጽእ እዩ፣ ከምዚ ክመጽእ ኢልካ እውን ኣይትሓስብን ኢኻ። ብዝኾነ ግን ብዛዕባ እዛ ናይ ኣቦይ ቀሺ ከም ዝብለካ ዝጸናሕኩ እቲ ኣፍልጦይ ድሩት እዩ። ካብቲ ኣቦይ ዘዕልለኒ ግን ጽቡቕ ርክብ ከም ዝነበሮ፣ ዋላ ደቁ ምስ ተሰውኡ እውን ዋላ ሓንቲ ድምብርጽ ከም ዘይበሎ፣ ዓወት ንሓፋሽ ኢሉ ጥራይ ከም ዝሓለፎ እየ ዝፈልጥ። ሕጂ ካብኡ ናብኡ ኸዓ ሰለስተ ደቁ ንሜዳ ከይዶም፣ ክልተ ተሰዊኦም፣ ጸጋይ ከኣ ኣትዩ። ብድሕሪኡ እውን ንምኬለ እውን፣ ሕጂ ምኬለ ወዲ ወዶም እዩ፣ ምሶም እዩ ዓብዩ። ወዲ ወዶም እዩ፣ ግን ምሶም እዩ ዓብዩ። ከም ውላዶም። ከም ውላዶም እዩ። ምኬለ ኸዓ ሳዋ ወሪዱ፣ ኣባል ሓምሻይ ዙርያ ኮይኑ፣ ኣብ ሃድኡ እውን ፍሉጥ ነይሩ፣ መድፋዕጂ ፍሉጥ እዩ። ዋላ በዚ ኣጋጣሚ እውን ደቂ ሃድኡ ሰምዑ እንድሕር ሃልዮም ክፈልጥዎ ይኽእሉ ይኾኑ እዮም። ፍሉጥ እዩ። ክስዋእ ከሎ ኸዓ ኣብ ጎልጅ፣ ኣብ ከባቢ ገርገፍ፣ ተዘይተጋግየ። ኣብ ሳልሳይ ወራር ማለት እዩ። ኣብ ሳልሳይ ወራር፣ ኣብ ብኣሃዱ ደረጃ ፍሉጥ እዩ ነይሩ ሚካኤለ ተኽለማርያም። ኣብ ስእሉ እውን ሓንቲ ርኢኻ፣ ካብቶም ኣለዉ ዝበሃሉ ምዑታት ጀጋኑ ከም ዝነበረ ደቂ ኣሃዱ ምስክሩሉ እዮም። በዚ ኣጋጣሚ እውን እንታይ ዝኾነ ክብሉ እንተደልዮም እውን ክብሉ ይኽእሉ እዮም። ከም ተወሳኺ ማለት እዩ። ኣነ ክሕጽሮ ማለት እዩ። ካብቶም ደቂ ኣሃዱ ሓቲተ ከም ዝረኸብክዎ፣ ከምዛ ዝብለካ ዘለኹ መድፋዕጂ ብሬን ነይሩ፣ ብደረጃ ክፍለ ሰራዊት እውን ካብቶም ፍሉጣት እዩ ነይሩ። ኣብ ሳልሳይ ወራር ከኣ ብጅግንነት ተሰዊኡ። ሚካኤል ተወልደ ማለት እዩ። ሚካኤለ ተኽለማርያም ተወልደ እዩ። ሚካኤል ተኽለማርያም ተወልደ። ግን ኣብታ ገዛ ስለ ዝዓበየ፣ እንዳ ኣባሓጎኡ ዓብዩ። እወ፣ ከም ወዲ ቀሺ ተወልደ እዩ ዝፍለጥ። ክብሮም፣ መቸም ሎሚ መንእሰይ ኮይኑ ኣባል ሃገራዊ ኣገልግሎት ዘይኮነ የለን እሞ፣ ንስኻ ኸዓ ተስፋ ገብር፣ ሕድሪ ኣቦታትካ፣ ሕድሪ ሓወቦታትካ ሒዝካ ኣብ ሃገራዊ ኣገልግሎት ክትህሉ። እስከ ኣባል መበል ክንደይ ዙርያ ሃገራዊ ኣገልግሎት ኢኻ? እወ፣ ኣነ ኣባል 20 ዙርያ ኮይነ ኣብ 2006 ዓመተ ምህረት ብኣካዳዊን ወተሃደራውን ትምህርቲ ንምቕሳም ኣብ 2006 ዓመተ ምህረት ንሳዋ ኣባል 20 ዙርያ ኮይነ ወሪደ። ብድሕሪኡ ናይ ዲፕሎማ ነጥቢ ስለ ዘምጻኹ ናብ ኮሌጅ ሓመልማሎ ተመዲበ ሰሪሐ። ብድሕሪኡ ኸዓ ናብ ሓይልታት ምክልኻል፣ ናብ ምብራቓዊ እዚ ናይ ሓደ ዓመት ኣብ ሓይልታት ምክልኻል ኮይነ ሰሪሐ። ብድሕሪኡ ካብ 2010 ክሳብ ሕጂ ኸዓ ኣብ ሃገራዊ ምርምር፣ ሃገራዊ ሕርሻዊ ምርምር ሓልሓለ ከም ኣባል ኮይነ ይነጥፍ ኣለኹ። ሓዳር ጌርካ ዶ? እወ። ቆልዑ ኣፍሪኻ ዋላ ኣለኻ? እወ፣ ክሳብ ሕጂ እኮ ክልተ ቆልዑ ወሊደ ኣለኹ። ኣብ 2017 ኣብ ጥሪ ማለት እዩ ተመርዕየ፣ ኣቦ ክልተ ውሉዳት እየ። ስለዚ ስዉእ ጸጋይ ደቁን ደቂ ደቁን ርእዩ ከይዱ ማለት እዩ። እወ፣ ሕጂ ስዉእ ጸጋይ፣ ኣነ ክብሮም፣ ምናሰይ ከኣ ኣስቴር ትበሃል ኣላ። ንሳ እውን ክልተ ቆልዑ ኣለዋ። ጠቕላላ ኣርባዕተ ደቂ ደቁ ርእዩ። 10 ውሉድን ኣርባዕተ ከኣ ደቂ ደቁን ርእዩ። ክብሮም፣ ኣሕዋትካ ምናልባት ናይ ነብስኻ ኢኻ ነጊርካና ዘለኻ። እወ። ከምቲ ዝበልካዮ ሽዱሽተ ወዳትን ኣርባዕተ ኣዋልድን ኢኹም። እወ። ደቂ ጸጋይ እሞ ኣሕዋትካ ኸ ከመይ ዝበሉ እዮም? ማለት ዝኣኸሉ ኣለዉ ድዮም? ኣብ ከመይ ከመይ ደረጃ ብዘይካ እዞም ክልተ ሰብ ሓዳር፣ ኣብ ካልእ ጉዳይ ትምህርቲ፣ ጉዳይ ምስ ሃገር ምህናጽ ከመይ ይመስሉ? እወ፣ ሕጂ ኣብቲ ብሓፈሽኡ ክርኢ ከለኹ ኣብቲ ናይ ስድራ ቤት ኣተዓባብያ፣ ጸጋይ ኣብ ትምህርቲ ፍሉይ ኣድህቦ እዩ ዝገብር። ምኽንያቱ ምስ ተማሃሮ እዩ ኩሉ ግዜ ዕዉት እዩ ዝብለካ። ኣነ ከምዚ ክብለካ ዝጸናሕኩ ብዛዕባ ናተይ ዋላ ሓንቲ ነጊረካ። ምናእሰይ ኣባል 24 ዙርያ ኣስቴር ጸጋይ፣ ንሳ እውን ኮሌጅ ሓመልማሎ ኣትያ ነይራ። ደሓር ብዝተፈላለዩ ምኽንያት ኣይቀጸለቶን። ምንኣሳ እውን ኢየሩሳሌም ጸጋይ ኣብ ማሪን ሳይንስ ኣባል 27 ዙርያ፣ ከምኡውን ሮቤል ጸጋይ፣ እዚኦም ምንኣስ ምንኣሰ እዮም። ክልቲኦም እዚኦም፣ ሮቤል ኣብ ሓመልማሎ ተማሂሩ ወዲኡ፣ ክሳብ ሕጂ እውን ኣብ ንጡፍ ሃገራዊ ኣገልግሎት ኣሎ። ሳሌም እውን ከምኡ ኣብ ማሪን ሳይንስ ወዲኣ፣ ኮሌጅ ማሪን ሳይንስ፣ ክሳብ ሕጂ ኸኣ ኣብ ንጡፍ ሃገራዊ ኣገልግሎት ኣላ። እቶም፣ ሱዛና ሽማ ኸኣ ነይራ ምንኣሶም፣ ንሳ እውን ኣብ ቴክኒካል ስኩል ተመሪቓ፣ ብሰርቲፊኬት ተመሪቓ። ምንኣሳ ኸኣ፣ ምንኣሳ ንኣሽቱ እዮም። ብሕጂ እዮም ክወርዱ ሳዋ፣ ሻሙናይ ክፍሊ ኣሎ ሓደ። ካልኦት ከምኡ እንዳበሉ ንኣሽቱ እዮም፣ ትሕቲ ዕድመ እዮም። ሱዛና ጸጋይ ሕጂ ነይራ፣ ሕጂ ኣዲስ ኣበባ ኣላ። እዚ ነዕልሎ ዘለና ዕላል፣ ብምኽንያት 20 ሰነ መዓልቲ ስውኣት እንድዩ። ሓደ ኣብ ኣተሓሕዛ ሰነድና፣ ኣብ ኣሳእል ይኹን ዝተፈላለየ ሰነድና ከመይ ተኾነ ይሓይሽ? ምኽንያቱ ገለ ገለ ስእልታት ከምዚ ክትብሎ ዝጸናሕካ እውን፣ ብፍላይ ከኣ ብዙሕ ስእልታት ናይ ህዝባዊ ግንባር ብወያነ ናህና ሳእል ተባሂሉ እውን ይተሓዝ እዩ። ካልእ ሰብ እውን ከምኡታት ክገብር ይኽእል እዩ እሞ እንታይ ተገበርና ይሓይሽ ትብል? ምስኡ ተሓሒዝካ ከኣ፣ መንእሰያት እዛ ሃገር ንሪኣ ኣለና፣ ናይ ስውኣት ሃገር እያ፣ ብሕድሪ ዝመጸት ሃገር እያ እሞ፣ እቲ መንእሰይ ወለዶ ከማኻን ከምዚ ከማኻን ንኣሽቱ ዘለዉስ እንታይ ክገብሩ ኣለዎም ትብል? ኣጠቓሊልካ ክልቲኤን ክትምልሰለይ። ኦኬ፣ ሕጂ ኣብቲ ኣተሓሕዛ ሰነድ እቲ ዝበለጸ ብህይወት ከለዉ ኩሉ ግዜ እንታይ እዩ ዝወዓለ እንገርካ ዝበሃል ኣሎ። ሕጂ እሶም ብህይወት ከለዉ ኣቦታትና ማለት እዩ፣ ሕጂ ትሪኦ ኣለኻ መስዋእቲ በዝሕ ኣሎ። እቶም ተጋደልቲ ብፍላይ ስፔሻሊ እቶም ቅድሚ ናጽነት ዝነበሩ ይስውኡ ኣለዉ ብዝተፈላለየ ምኽንያት ማለት እዩ። ሕጂ ከይሰነድካ ሓደ ታሪኽ ንኣብነት እዛ ናትና መርኣያ እዛ ናይ ጸጋይ ርኣ። ሕጂ ኣለኹ እንዳበለ ንእሽተይ ኣለኹ ንእሽተይ ኣለኹ ትበሃል የለን ኣብ ህዝባዊ ግንባር። መስዋእቲ መዓስ ትመጻካ ኣይትፍለጥን እዩ። ሰነድ ኩሉ ግዜ ብፍላይ ብፍላይ ከኣ ባዕሎም እቶም ተጋደልቲ ክዛረቡ ኣለዎም። እዚ ኣብ ከምዚኣ ቦታ ኣብ ከምዚ ቦታ እንዳበልካ ነቲ ወለዶ ከተስርጸሉ ኣለካ። ኣነ ከምኡ እየ ድብል። ኣተሓሕዛ ሰነድ ከኣ ከምዚ ንኣብነት እዛ ናይ ጸጋይሲ ከም ጃህራ እንዳሓሰብዎ ኮይኖም። እዚ ግን ጃህራ ኣይኮነን። ታሪኽ ምውርራስ እዩ። ሰነድ ከምዚ ክትብሎ ዝጸናሕካ ብወያነ ብገለ ክጭወ ክእል እዩ። ሰነድ ናይ ህዝባዊ ግንባር ታሪኽ ህዝቢ ኤርትራ እዩ። ብሓፈሽኡ ክረአ ከሎ ግን ካብኡ ናብኡ ግን እቶም ዝወዓሉ እዚ ቦታ ኣብ ከምዚ፣ እዛ ስእሊ እዚኣ ኣብ ከምዚኣ፣ ከምዚኣ ክፍለ ሰራዊት ኣብ ግንባር ከምዚ በዓል ክስቶ ክስቶ ዝበሃሉ ኢልካ ብሰፊሕ ክግለጽ ከሎ ነቲ ሰነድ እውን ነቲ ወለዶታት እውን ዝያዳ ፍቕሪ ሃገርን ድርኺትን ክገብረሉ ይኽእል እዩ። ካብኡ ዝተረፈ ግን ከም ንኣብነት ናይ ጸጋይ ባእ እዚ ደኣ መጃህራ እንድዩ ከምዚ ዘበሃል እዩ እንዳበልካ ኣብቲ ህዝባዊ ግንባር ከምኡ ስለ ዝጸንሐ እሱ ይሃስዮ ኣሎ ነቲ ሰነድ። ብፍላይ ብፍላይ ከኣ ከምዚ ናይ ጎረባብትና ናይ በዓል ወያነ ሕጂ ይጭወ ኣሎ፣ ተጨውዩ ደይምስሉ ይሕዝ ኣሎ። ሕጂ እዚ እቶም ዘለዉ ከይተሰውኡ ከለዉ እቶም ኣቦታት እቶም ስውኣት ተሰዊኦም እዮም። እቶም ዘለዉ ተጋደልቲ ብህይወት ከለዉ ነዚ ሰነድ እዚ ከጽንሑ ኣለዎም። ኣነ ከምኡ እየ ዝብል ብወገነይ። ብዛዕባ እታ ካልኣይቲ ሕቶ መንእሰያት። ናይ መንእሰያት ከኣ ሕጂ ኩሉ ግዜ መንእሰይ እንታይ እዩ? ድራኸ ሓይሊ ናይ ሓንቲ ሃገር እንድዩ። ኣብቲ ግዜ እቲ መንእሰያት ስለ ዝነበሩ ናጽነት ኣምጺኦም። ነዚ ወለዶ እዚ ከኣ እንታይ ይደሊ? ከምዚ ክብለካ ዝጸናሕኩ ካብቶም ዓበይቲ ሰነድ ምውርራስ፣ ፍቕሪ ሃገር ምውርራስ የድልየካ እዩ ናይ ግድን። ሕጂ ኣነ ብሽም ወዲ ተጋደልቲ ኮይነ ወዲ ስውኣት ኮይነ ኢለ ደይኮንኩ፣ ምናልባት ከምኡ ክመስል ይኽእል እዩ። ብሓፈሽኡ ግን እቲ መንእሰይ ኣብ ሃገራውነትን ኣብ ከምዝን ዕቱብ ክኸውን ኣለዎ። ምኽንያቱ ቀዳምነት ሃገር እዩ። እቲ ካልእ ብድሕሪኡ ዝመጽእ። እቲ መንእሰይ ወለዶ ኸኣ ልክዕ ካብ ኣያታቱ ንላዕሊ ሓይሉ ከደንፍዕ ንሃገሩ ከወፊ ዝላቦ። የቐንየልና መንእሰይ ክብሮም ጸጋይ። ለይለይ ስየ ሓውና ወዲ ሩባና ተሓጋገዚ ደኢድካ ብል ላርክቦ ጅግና። ክቡራትን ክቡራንን ተኸታተልትና፣ ብዛዕባ እዘን ኣሳእል፣ ብፍላይ ድማ ብዛዕባ እዛ ስዉእ ጸጋይ ተባሂሉ ዘሎን ንብጻዩ ሓዚልዎ እንከሎ እተርኢ ስእሊ፣ ኣብ ዝሓለፈ ቀዳማይ ክፋል ናይዚ ትሕዝቶ ምስ ተዘርግሐት፣ ገለ ሰባት ብቐጥታ ካብ ሽወደንን ካልእን ብቴሌፎን ናባይ ብምድዋል፣ ናይ እከለ እንድያ ብምባል፣ ናይ ካልኦት ኣባላት ሓይልታት ምክልኻል ኤርትራን ኣባላት ህዝባዊ ሰራዊት ሓርነት ኤርትራን ኣስማት ዝረቑሑለይ እሞ መእረምታ ክገብረሉ ዝሓተቱኒ ኣለዉ። ካብቶም ንሳቶም ዝጠቐስዎም ተጋደልትን ዋርሳይን ድማ ገለ ስዉኣት ክኾኑ እንከለዉ፣ ገለ ድማ ብህይወት ዘለዉ እዮም። ካልኦት እውን ነዛ ቻነል ናይ ኤሪትሪያን ሚድያ ኔት ኣስመራ ዝተኸታተሉ ኸኣ፣ ኣብቲ መውሃቢ ርእይቶ ጌጋ ፈጺመ ከም ዘለኹን ኣብታ ስእሊ ዘለዉ እከለ እዩ፣ ቃለ መሕትት እውን ገይሩ ነይሩ ወዘተ ዝብል ርእይቶታት ከም ዝሰፈረ ኣንቢበዮ ኣለኹ። ይኹን እምበር እቲ ዝገርም ነዘን ክልተ ሳእል ዝሰኣለ ተጋዳላይ ሃብቶም በርሀ ይበሃል። ንዕኡ ብኣካል ኣይፈልጦን እየ። ኣብ ክፍሊ ኢሚግሬሽንን ዜግነትን ይሰርሕ ከም ዘሎ ግን ኣረጋጊጸ ኣለኹ። ብዓቢኡ ድማ ደጊመ ነዘን ኣሳእል ኣብ ከብሒ ሰነድ ሚኒስትሪ ዜና ኤርትራ መን ከም ዝሰኣለንን መዓስ ከም እተሳእላን ኣረጋጊጸ ኣለኹ። ናይ ክልቲኤን ኣሳእል ዝሰኣለን ከምቲ ዝበልክዎ ተጋዳላይ ሃብቶም በርሀ ክኸውን እንከሎ፣ ክልቲኤን ድማ ኣብ ግንባር ጊንዳዕ ኣብ ከባቢ ደንጎሎ ዝተሳእላን እቲ ግዜ ለካቲት 1990 ዓመተ ምህረት ምዃኑ ነቲ ሰነድ ብምርኣይ ኣረጋጊጸ ኣለኹ። ስለዚ ኣብቲ ቀዳማይ ክፋል ትሕዝቶና ተጋዳላይ ሰመረ ሃብተኣብ ዝሃበና ሓበሬታ ልክዕ ብምዃኑ ብስመይን ብስም ተኸታተልትን ንተጋዳላይ ሰመረ ኣመስግኖ። ከምዚ ዓይነት ናይ ተጋዳላይ ይኹን ዋርሳይ ፍጻመታት ምድሓን ብጻይካ ብተደጋጋሚ ኣብ እዋን ኲናት ዝረአ ፍጻመ ብምዃኑ፣ እቶም ብዘይፍላጥ መሲልኩም ጥራሕ ርእይቶ ዝሃብኩሙናን ዝደወልኩምልናን እቲ ሓቂ እዚ ዝተጠቕሰ ምዃኑ እረጋግጸልኩም። ብኣካል ክርኢ ዝደሊ ድማ ናብ ጨንፈር ስእሊ ሚኒስትሪ ዜና ኤርትራ ብምምጻእ ነቲ ሓቂ ክፈልጥ ይኽእል እዩ። እንተቶም ታሪኽ ኤርትራ ንምዝንባዕ ብፍላጥ እዛ ስእሊ ናይ እከለያ ናይ እከለባ እትብሉ ግን ሰነድን ታሪኽን ስለ ዝዛረብ ንብለኩም የብልናን። ለይለይ ስየ ሓውና ወዲ ሩባና ተሓጋገዚ ደኢካብል ላርክቦን ጅግና። ክቡራትን ክቡራንን፣ ንስለ ምክትታልኩም ንኹላትኩም ብሓበራ ነመስግን። ብፍላይ ከኣ ነዚ እነካይዶ መደባት ንምዕዋት ብቐጥታ ብቴሌፎን ሞራል እትህቡና፣ ከም ተጋዳላይ ይከኣሎን ኣቶ ተስፎም ርእሶም ደባስ ዝተባህሉን ነበርቲ ኣሜሪካ መልእኽቲ ብምልኣኽ ሞራል እተስንቑና ድማ ምስጋናና ወሰን የብሉን። ብዘይካዚ ኣብ ኣቀራርባ፣ ብፍላይ ድማ ኣብ እዋን ቃለ መሕትት ብዘይፍላጥ ኣነ ንዝፍጽሞ ጌጋ ብውርዙይን ውሕሉልን ኣዘራርባ ኣብ ርእይቶኹም ንእትእርሙኒ ኣመስግነኩም። ኤርትራዊ ሃገራዊ ታሪኽና ክዕምብብን ንሕና እውን ብወገንና ነዚ እነቕርቦ መደባት ቀጻልን ዕዉትን ክኸውን እንተኾይኑ ግን ብዓቢኡ ሳብስክራይብ ክትገብርዎ፣ ሼርን ላይክን ብብዝሒ ከተዘውትሩ፣ እንተተኻኢሉ ድማ ኣብ ፌስቡክን ካልእ ማሕበራዊ ሚድያን ቆንጭልኩም ክትዝርግሕዎን ንላበወኩም። እዚ መደባትና ታሪኽና ንኽፍለጥን ብዙሓት ኣብ ወጻኢ ዝነብሩ ኤርትራውያን መንእሰያት እቲ ሓቀኛ ምስሊ ታሪኽና ንኽፈልጡን ተርኡ ይጻወት ከም ዘሎ ስለ እትሕብሩና ድማ ብዝያዳ ንተባባዕ ከም ዘለና ከነረጋግጸልኩም ንደሊ። ኣብ ዝመጽእ ግዜ ብኻልእ ትሕዝቶ የራኽበና። በብዘለናዮ ንኹላትና ሰላም ይሃበና። ደሓን ቀንዩ። ለይለይ ስየ ሓውና ወዲ ሩባና ተሓጋገዚ ደኢካብል ላርክቦን ጅግና።